እግዚኣብሔር ይመስገን። እምበኣር ናይ ሎማዓንቲ ኣገልግሎት ስብከትና ቅድሚ ናብቲ ኣርእስቲ ምእታወይ መጽሓፍ ሩት ምዕራፍ 3 ጥቕሲ 1 ከነንብብ ከለና ከምዚ ዝብል ጽሑፍ ኣሎ። ሎሚ ኸኣ ንዓና እዩ ንሱ እቲ ቃል። እግዚኣብሔር ዝተመስገነ ይኹን። ንቓል ኣምላኽ ትኣምኑሉ ዲኹም ሎሚ ህያው ምዃኑ? እግዚኣብሔር ዝተመስገነ ይኹን። ናእሚ ሓማታ ድማ በለታ፣ ጓለይ ምእንቲ ብደሓን ክትነብርስ ዕረፍቲ ደይኮንኩን ዝደልየልኪ ዘለኹ። ስም ኣምላኽና ዝተመስገነ ይኹን። ዋው! እምበኣር እዛ ሰበይቲ እዚኣ ናእሚ ንሩት ትዛረባ ዘላ፣ ሩት ካበይ ዝመጸት እያ እንድሕር ክንብል ኮይና፣ ካብ ምድሪ ሞኣብ ዝመጸት ናይ እምነት ጅግና ሓፍቲ እያ። ኣይገርመኩምን? ከም እምነትና፣ ከም እምነታስ እምነትና ይኹነልና። ብሓቂ እየ ዝብለኩም ዘለኹ። እምነታ ብጣዕሚ ሓይሊ ዘለዎ እዩ፣ ንድሕሪት ተመሊስና ተርኢናዮ። ካበይ ትመጽእ ዘላ እንድሕር ክንብል ኮይና ኸኣ ካብ ምድሪ ሞኣብ። ሰብኣያ ከይህሉ ኸኣ ሰብኣያ ዝቐበረት እያ። ተስፋ ኣለኒ እትብሎ ነገርሲ የብላ። መጽሓፍ ቅዱስ ከም ዝብሎ ወይ ከኣ ብናይ ኣካይዳ ናይ ምድርና ናይ ኣቦታትና እንድሕር ኮይኑ መርዓት ሰብኣያ ናብ ዘለዎ ምድሪ እያ ትኸይድ። ሓቀይ? ግን ናእሚ እንታይ እያ ኢላታ? ወላ ሓደ ዝረአ ነገር ስለ ዘየለ፣ እስኺ ተስፋ ትገብርዮ ነገር ስለ ዘየለ፣ ሕጂ ወሊደ እውን ንዓኺ ዝኸውን ስለ ዘይኮነ፣ እቲ ተስፋ ምህሙን ስለ ዝኾነ እንታይ ግበሪ? ምስ ህዝብኽን ኣብ ምድርኽን ይሕሸኪ። ኖ፣ ኖ። ህዝብኺ ህዝበይ፣ ኣምላኪ ኣምላኸይ፣ ናብ ትኸድዮ ይኸይድ። ኣሜን። ኣሜን ዶ? ኣሜን። እግዚኣብሔር ዝተመስገነ ይኹን። እምበኣር ከምኡ ኢላ ናብዚ ምድሪ እስራኤል ምስ ኣተወት እያ፣ ኖም እዛ ጥበበኛ ሓደ ነገር ትህባ ዘላ። ኣብ ምዕራፍ 3 ጥቕሲ 1 ከምዚ ኢላታ፣ ጓለይ ምእንቲ ብደሓን ክትነብሪ፣ እዘን ቃላት ሓዝወን፣ ዕረፍቲ ደይኮንኩን ዝደልየልኪ ዘለኹ። ብደሓን ክትነብር፣ ኣብ ህይወታ ኸኣ ዕረፍቲ ክትረክብ እንድሕር ኮይና፣ ሓደ ነገር ሰብ የድልያ ኣሎ። ናኦሚ ተማኽራ ዘላ ሰብ፣ ንሱ ኸኣ ናይ ምድሪ ሓደ ብሉጽ ሰብኣይ ዝበሃል፣ ንዓኣ ይበቅዕ ዝተባህለ ቦኣዝ። ስም ኣምላኽና ዝተመስገነ ይኹን። ኣሕዋተይ፣ ዕረፍቲ ትደልዩ ዶ? ናብ ደሓን ዝኾነ ምድሪ ክትኣትዉ ትደልዩ ዶ? የሱስ የድልየኩም። ንሩት ቦኣዝ ካብ ዘድለያ፣ ቦኣዝ ድማ ናብ ናይ በረኸት ቦታ ከም ዘእተዋ፣ ንዓይን ንዓኻትኩምን ከኣ ክርስቶስ የድልየና። ስለምንታይ ክርስቶስ የድልየና? ብደሓን መታን ክንነብር። ሃዲና ብሰላም መታን ክንነብር። ብዙሕ ሰብ ሃዲኡ ክነብር፣ ብሰላም ክነብር፣ ኣብ ምድሪ ፋሕተርተር ዝብሎ ናቱ ጻዕሪ ኣለዎ። ንዑ እየ ሕጂ ነእምሮይ ከንቅሖ ደልየ፣ ነእምሮኹም ከንቅሖ ደልየ። ሰልዲ ዕረፍቲ ሂበኩም እዩ። ስለምንታይ ሰብ ካብ ቤት ኣምላኽ ይርሕቕ ኣሎ? ብዙሕ ህዝቢ ኣምላኽ ዝተፈላለየ ምኽንያት። ዜሩ ዜሩ ግን እንታይ እዩ? ሰልዲ። ሓቀይ? መቸም እምነትኩም እንድሕር ዓባይ ኮይና፣ በታ ንእሽተይ ሰሪሕኹም ተእትውዋ፣ ኣብዚ ምድሪ እዚ ንዘርእኹም ጥራይ ዘይኮነስ፣ ንምድሪ ኤርትራ ዝኸውን በረኸት እግዚኣብሔር ክህበኩም ይኽእል እዩ። ኣሜን። ኣሜን። ኣሜን ዶ? ኣሜን። እዛ ሰበይቲ እዚኣ ግን ኖሚ ክትዛረባ ከላ ንሩት ሓደ ነገር ኢላታ ኣላ። ውርድ ኢላ ጥቕሲ 3፣ ጓለይ ኢላታ፣ ተሓጸቢ፣ ተለኸዪ፣ ክዳንኪ ቀይሪ፣ ዘይቲ ግበሪ፣ ጨና ግበሪ። ስለምንታይ? ስለምንታይ? ምንጪ ናይ በረኸትኪስ እሱ እዩ። እዚ ሰብኣይ ቦኣዝ ዝበሃል ክቐርበኪ እንድሕር ኮይኑ፣ እቲ ሰብኣይ ዝደልዮሲ እዝን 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 ስለ ዝኾነ፣ ንሱ እንታይ ግበሪ? ኣማልኢ። ብልክዕ ውሉድ ኢና። የሱስ ዝፈትዎ ነገር ከነማልእ ግና ንሕተት ኢና። እቲ ምስጢር ኣብዚ እዩ ዘሎ። ውሉድ ኢና። ንምንታይ እዩ እግዚኣብሄር ክባርኸካ እየ፣ ከዕርፈካ እየ ምሽ ኢሉ? ብዙሓት ኣሕዋትና ተባሪኾምን ዓሪፎምን እዮም። እቲ ምስጢር ኣበይ ዘሎ? ኣብ ቃሉ እስከ በሉ። ኣብ ቃሉ። ኣብ ቃሉ። እምበኣር ሓደ ነገር ክንሪኦ ዝደሊ፣ ኣብ ምዕራፍ 5 ሉቃስ ካብ ጥቕሲ 1፣ እቶም ዕዮኦምን ስርሖምን ዝኾነ ሃዋርያ ከይተጸውዑ ከለዉ፣ ለይቲ ተሲኦም ባሕሪ ጭርጥ ተበልዎ ዓሳ ደልዮምሲ ወይከ ቀቢጾም መርበቦም ናብ ደገ ኣውጺኦም እንዳበሉ ከለዉ፣ የሱስ ክርስቶስ ድማ ኣብ ገምገም ባሕሪ ኮይኑ ነቲ ህዝቢ እንታይ ይገብሮ ነበረ? ይምህሮን የስተምህሮን ነበረ። ድሕሪ እዚ ነገር እዚ ምስ ወደአ ግና፣ የሱስ ናብታ ጃልባ ደይቡ፣ "ንመርበብኩም እንታይ ክትገብሩ ክትዝርግሕዎስ ናበይ ውሰድዋ?" ኢልዎም። "ናብ ዓሚቕ ኣቢልኩም ውሰድዋ።" ጎይታ፣ ሙሉእ መዓልቲ ደሊና፣ ሰሪሕና፣ ስኢንና ኢና። እሞ ድማ ሞያና እዩ። ህዝቢ ኣምላኽ ኣስተውዕል። እሞ ድማ ናትና ስራሕ እዩ። ንብዙሕ ዓመታት ዝረሃጽናሉ ኢና። ሕጂ ግና ወላ ሓደ ነገር የለን። በሪሁ እዩ ድማ። ኣስተውዕል ህዝቢ ኣምላኽ። ግን የሱስ እንታይ ኢልዎም? መርበብኩም እንታይ ግበሩ? ናብቲ ዓሚቕ ኣቢልኩም ዘርግሑ። ግና ከም ቃልካ ንገብር፣ ንእዘዝ። ሪኢኹም? ኣበይ ዘሎ ኢለኩም? በረኸት፣ ምንጪ በረኸት ናተይ ናትኩም ኣብ ቃል ኣምላኽ እዩ ዘሎ። ከም ቃልካ ንገብር። ኣትዮም ነቲ መርበብ ምስ በልዎ ኸዓ ሽዑ ንሽዑ እንታይ ኮነ? እቲ መርበቦም ክቕደድ ክሳዕ ዝብል፣ "ዮሃንስ፣ ዮሃንስ፣ ንዑማ በጃኹም ርዱና፣ ርዱና።" ዋ፣ ሓደ ዓሳ ዝተሰኣነ፣ ነዊሕ ኪሎ ሜትር ገፊፎም ዝሰኣኑ፣ ኣብ ገምገም ሰብ ዝርከበሉ ስፍራ ደኣ ስለምንታይ ሕጂ መርበቦም ክሳብ ዝቕደድ ምህርቲ ኣኪቦም? ከም ቃሉ። ከም ቃሉ። ብዘይ የሱስ ህይወትና ባዶ እዩ። ክነግረኩም፣ ንየሱስ ሓዲግና ላዕልን ታሕትን ንብል እንድሕር ኣለና ኮይና፣ ክንባረኽ ንኽእል ኢና፣ ክንህፍትም ንኽእል ኢና፣ ብጥዕና ክንጸንሕ ንኽእል ኢና፣ ርሑቕ ግን ኣይክኸይድን እዩ። ትርእይዎ ኣለኹም? ናይ ክርስቶስ ነገር ግና ኩሉ ግዜ ምንጪ ሃፍቲ፣ ምንጪ በረኸት ካብኡ እንድሕር ኮይኑ፣ ናብ ደቂ ደቅኻ እዩ ምሽ ዝብል። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እምበኣር ኣርእስተይ፣ ንህይወትና ኣብ ዙርያ ክርስቶስ ንሰርታ። ንህይወትና ኣብ ዙርያ ክርስቶስ ንሰርታ። እምበኣር ህይወቶም ዝሰረትዋ ዝመስሎም ሃዋርያ ኣይሰረትዋን። ሕጂ ነስተውዕል ህዝቢ ኣምላኽ። ብዙሕ ግዜ ኣብ ማሕበር ኣምላኽ ስለ ዝተመላለስና፣ ህይወትና ኣብቲ ቃል፣ ህይወትና ኣብቲ ናይ ክርስቶስ ትኽክለኛ መሰረት ዝገበርና ዝመስለና ብዙሓት ኢና። ከይንዕሹ፣ ከይንዕሹ፣ ከይንዕሹ። ሕጂ ክመስል ይኽእል እዩ። እቲ ፈታኒ ምስ መጸ ግና ሽዑ እምነትና ትፍለጥ። ትርእይዋ ኣለኹም? እቲ ፈታኒ ግዜ ምስ መጸ ግና ሽዑ ትፍለጥ። ሃዋርያ 3 ዓመትን 6 ወርሕን ኣይተሰረቱን። ኣይተሰረቱን። ክንሪኣ ኢና ጽቡቅ ጌርና። ጽቡቅ ጌርና ክንርኢ ኢና። እቲ ጉንዲ መን ኢሉ? ዮሃንስ 15። ጉንዲ የሱስ እዩ። እሱር ከ መን እዩ? ኣቦ እዩ። ጨናፍር ከ መን ኢና? ንሕና ኢና። ጨንፈር ተቖሪጽካያ፣ ምስቲ ሱር፣ ምስቲ ጉንዲ ኸዓ ከምዚ ጌርካ ተላጊብካያ ህይወት ዘለዋ ክትመስል እያ፣ ምሽ? ውዒላ ሓዲራ ግን እንታይ ትኾን እያ? ትሓርር። እንታይ ኢሉ የሱስ ክርስቶስ? ኣባይ ዘይለገበ ግና እንታይ ይኸውን? ይነቅጽ፣ ብሓዊ ኸዓ የንድድዎ ኢሉ። ኣባይ እንተጸናሕኹም ግና ክትፈርዩ፣ ፍሬኹም ከኣ ነባሪ ክኸውን እዩ። እምበኣር ሃዋርያ ጽቡቕ ገይሮም ዘይተሰረቱ መዓስ ኢና ንሪኦም? ዮሃንስ ምዕራፍ 21። የሱስ ክርስቶስ ምስ መተ ሃዋርያ ሓደ ነገር ኮይኖም። ምዕራፍ 21 ዮሃንስ ካብ ጥቕሲ 2፣ ስምዖን ጴጥሮስ ዲዲሞስን ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከኣ ካብ ደቂ መዛሙርቱን ብሓደ ነበሩ። ኩሎም እዮም ዘለዉ። ስምዖን ጴጥሮስ ድማ፣ ኣነስ ዓሳ ክገፍፍ ክኸይድ እየ በሎ። ንሳቶም ከኣ፣ ንሕና እውን ምሳኻ ንኸይድ በልዎ። ወጺኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። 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 ድሕሪ 3 ዓመትን ፈረቓን ናብቲ ናይ ቀደም ዝሓደግዎ ስራሕ ተመሊሶም። ምስ ተመልሱ፣ ነቲ ዝተባህለሎም ቃል ሓዲጎም፣ ሰሪተዮም እየ እንተበለ የሱስ፣ ከይተሰረቱ ስለ ዝጸንሑ፣ ሮማይ እቲ ተስፋ ዝገበርናሉ ካብ ዝመውት 3 መዓልቲ ገይሩ እዩ። ስለዚ ናብቲ ናይ ቀደም ስራሕና ክንምለስ ብምባል፣ ናብቲ ናይ ቀደም መሰረት ናይ ህይወቶም ስራሕ ዝነበረ ዓሳ ክገፉ ተመሊሶም። ኩሎም ሓደ ኳኒ በቃ ዝተሰረተ ዘየለ፣ ሓደ ሰብ ህይወቱ ዝሰረተ ኣብ ናይ ክርስቶስ ዘየለ። ግርም እዩ ዝብለኒ። ጴጥሮስ ዝመራሒኦም ምስ በለ ኩላቶም ስዒቦሞ። ሓደ መላሲ ምሽ ተሰረተ ክጸንሕ ነይሩ። ኣቱም ኣሕዋት፣ ምኽንያቱ ኣብ ገላትያ ተሪእና ጳውሎስ ነቶም ኣዕኑድ ኢና በሃልቲ ክገንሖም ከሎ ኢና ንርኢ። ከምኡ ሓደ ዝገንሕ ኣብ ማእከሎም ተሳኢኑ። ንሕና ኸኣ ምሳኻ ብምባል ፋሕ። የሱስ ክርስቶስ ትንሳኤ ኮይኑ ድሕሪ ሳልሰይቲ መዓልቲ ምስ ተንስአ፣ ህይወት ናይ ሃዋርያ እንተረኣዮምሲ ኣብቲ ናይ ቀደም ስራሕ ፋሕ ኢሎም። ፋሕ ኢሎም። ኣይተሰረቱን። ዳግማይ ምስራት ከም ዘድልዮም የሱስ ፈሊጡ። መጽሓፍ ቅዱስ ከምዚ ይብለና፣ 40 መዓልቲ ኣብ ምድሪ ጓስይዎም ድሕሪ ትንሳኤኡ። 40 መዓልቲ። ስለምንታይ? ኣይተሰረቱን። ክስርቶም 40 መዓልቲ ድልይዎ። ሉቃስ ምዕራፍ 24፣ ምዕራፍ 24፣ መወዳእታ ሉቃስ እንድሕር ኬድና፣ ነቲ ኣብ ሕጊ ሙሴን ነቢያትን መዛሙራትን እተጻሕፈ ጽሑፋት ከስተውዕልዎ ኣእምሮኦም ከፈተሎም እሞ፣ ሽዑ ክርስቶስ ሓሰረ መከራ ክጸግብ፣ ሳልሰይቲ መዓልቲ ከኣ ክትንስእ ምዃኑስ ፈሊጦም ይብለና። ሽዑ ፈሊጦም። 3 ዓመትን 6 ወርሕን ከይተሰረቱ ጸኒሖም። ኣሕዋተይ፣ መሰረትና ጽቡቅ ጌርና ክንፈልጥ ኣለና። ብትኽክል ተሰሪትና ኣነ ኢሉ ጳውሎስ፣ ጴጥሮስ ኣይኮነን፣ ዮሃንስ ኣይኮነን፣ እቲ ዳሕረዋይ ዝመጸ ሃዋርያ፣ እቲ ዝተጸውዐ ብልሓተኛ ሃናጺ ኮይነ ነቲ መሰረት ኣይገበርኩ። ትኽክለኛ መሰረት መን እዩ ጀሚርልና? ጳውሎስ። ንምንታይ ተልኩምኒ? ንሃዋርያ እውን ኣብኡ ባዕሉ ሰራቲ። ኣህዛብ ምድሓን ኣይምልከቶምን እዩ ዝብሉ ዝነበሩ ስለ ዝኾኑ። ክርስቶስ ናህና ብስጋ ከምኡ ብመንፈስ እውን ናህና እዩ ስለ ዝበሉ። ህያብ መንፈስ ቅዱስ ንኣህዛብ ኣይምልከቶምን እዩ ስለ ዝበሉ። ምድሓን ንኣህዛብ ኣይምልከቶምን እዩ ስለ ዝበሉ። ክርስቶስ ንኽልቲኡ ምትዕራቕ ከም ዝገበረ እቲ ምስጢር ኣይተቐልዓሎምን። ንሕጊ ሙሴ ስጋዕ ሕጂ እንታይ ይገብርዎ ነበሩ? የንብብዎ ነበሩ። ኣብ ናይ ሙሴ ናብራን ህይወትን ይነብሩን ይመላለሱን ነይሮም። ስለዚ ንሱ ብልሓተኛ ሃናጺ ኮይኑ ነቲ መሰረት ኣይገበሮን፣ ሰረቶ። ካልእ ድማ ብጥንቃቐ ባሪኹም ክስረትን ክስርትን ጥንቃቐ የድሊ። ኣብ መንፈሳዊ ህይወት ጥንቃቐ የድልየና። ወላ ሓደ ይሓዙ። መጽሓፍ ቅዱስ ንቐጽላ እዚኣ። ሕጂ ኸ እንታይ ከጋጥሞ? በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ የሱስ ኣብ ገምገም ደው በለ። እቶም ደቂ መዛሙርቱ ግና የሱስ ምዃኑ ኣይፈለጡን። የሱስ ከኣ፣ "ደቀይ፣ ገለ ዝብላዕ ዶ ኣለኩም?" በሎም። ንሳቶም፣ "የብልናን" ኢሎም መለሱሉ። ንሱ ኸኣ፣ "ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም" በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ የሱስ ዘፍቅሮ ወዲ መዝሙር ከኣ ንጴጥሮስ፣ ዮሃንስ ከኣ ንጴጥሮስ፣ "ጎይታይ እምበር፣ ጎይታይ እምበር።" ንምንታይ? እዚ ክገብር ዝኽእል መን እዩ? የሱስ ጥራይ እዩ። ናይ ተኣምራት ኣምላኽ እግዚኣብሔር ንዓይ ብተኣምር እትንብር፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይወደስ፣ ስምካ ይወደስ፣ ስምካ ይወደስ፣ ስምካ ይወደስ። ናይ ተኣምራት ኣምላኽ እዩ። ህይወተይን ህይወትኩምን ናይ ተኣምራት ናብራ ክትነብሩ ትደልዩ? ብሓቂ መሰረትና ኣብ ናይ ክርስቶስ ህይወት ክትስረት ክትኽእል ኣለዋ። ስለምንታይ ግን ገፈፍቲ ዓሳ እንዲዮም? ስለምንታይ ዘይኮነሎም? ኣብ ካልእ ግዜ ገፊፎም ይረኽቡ እዮም። መጽሓፍ ቅዱስ ብክልተ ነገር ክንመሃሮ እቲ ዝበለጸ እዩ። ስለምንታይ እዩ ኣብዘን ክልተ ህሞት እዚኣተን የሱስ ኣብ ዝደልዮ ዓሳ ክገፉ ዘይከኣሉ? ነስተውዕል ህዝቢ ኣምላኽ፣ ዓሳ ስለ ዝሰኣኑ ኣይኮኑን። ዓሳ ኣለዉ። እቲ ከባቢ ዓሳ ገፊፉ ዝናበር ዓሳ ዘለዎ ቦታ ስለ ዝኾነ እዮም ዝገፉ። ንምንታይ እዩ ኣብዘን ክልተ እዚኣተን ባዶ ገይርዎ? ሓንሳብ ቃል ኣምላኽ ኣባኻ እንድሕር ማሕ ኣቢሉ ደልዩካ ኮይኑ ተወዲኣ። ንዑ ክትነብር ተደይክኢልካ ህይወትካ ዕረፍቲ ይብልካ። ነቶም ድሕሪት ተመልሱ ምሽ ይብለና። ስለምንታይ? ብርሃን ቃል መጺዎም እዩ። ንድሕሪት ተተመሊስካ ወይልኻ። እቶም ዘይፈልጡ ይፈልጡን እዮም። ሓንሳብ ብርሃን በሪሁልካ ንድሕሪት እንተበልካ ግን ወይለኻ፣ ወይለኻ። እምበኣር እቲ ምስጢር እንታይ እዩ እንድሕር ክንብል ኮይና፣ ጉዳይ ነይርዎ የሱስ። ኣብታ ቀዳመይቲ ሉቃስ ምዕራፍ 5 የሱስ መታን ክጽውዖም ስለ ዝደለየ። ስለዚ እንታይ ኢሉ ጴጥሮስ? "ጎይታይ፣ ኣነ ሓጥእ እየ፣ ካባይ ርሓቕ፣ ኣይትፍራህ። ሎሚ ገፋፊ ሰብ ክገብረካ እየ።" ምኽንያት ነይርዎ ጎይታ ንኽስእኑ ዝገበረ። ኣብዚ ኸ ፋሕ ኢሎም፣ ፋሕ ከበሉ ተመሊሶም ምድራዊ ነገራት ክሰርሑ ተጀሚሮም ከም ዘይኮነሎምን ከም ዘይምዕብሉን ኣርእይዎም። ሪኦሞ? ባዶ ከም ዝኾኑ ፈሊጦም። ስለዚ ዮሃንስ ምዕራፍ 15፣ "ብዘይ ብኣይ ገለ እኳ ክትገብሩ ኣይትኽእሉን ኢኹም።" ንመን ኢኹም ኢልዎም? ነቶም ናቱ። ነቶም ናቱ። ካባይ ካብቲ ጉንዲ እንድሕር ተቐንጢብኩም ክትነቕጹ ኢኹም፣ ሓዊ ኸኣ ክትነዱ ኢኹም። ብስም የሱስ ክርስቶስ ካብ ምንቃጽ የድሕነና፣ ካብ ሓዊ ምንዳድ የድሕነና። እሞ እንታይ ክንገብር ኣለና? ብሓቂ ዕረፍቲ ትደልዩ ዶ? ዕረፍቲ ትደልዩ ዶ? ያ። ዕረፍቲ ትደልዩ? ያ። ሕጂ ምናልባት ናይ ከርተት ቦታ ክትህልዉ ትኽእሉ ኢኹም። ግን ብኡ ሓሊፉ ዝመጽእ በረኸት ኣሎ። ጎይታ እንድሕር ጸዊዕና ኮይኑ ብኡ፣ ድሕሪኡ ዝመጽእ ምንጪ ናተይ ናትኩምን በረኸት ኣሎ። ዳዊት ረኣይዎ። ንጉስ ድዩ? ንጉስ ስለ ዝኾነ ግን ኣምላኽ ኮፍ ኣቢሉ ንጉስ ኢኻ ኣይበሎን። ቃል መጺዎ? እወ። ንጉስ ድዩ? እወ። ግን እንታይ ይብለና? ዳዊት ድማ ዕዩኡ ዝቐንዓሉ ሰብኣይ ነበረ። ኣምላኽ ድማ ምስኡ ነበረ። ሳኦል ድማ ይፈርሆ ነበረ። እንታይ እቲ ምስጢር? ስለምንታይ ሳኦል ፈርዩ? ስለምንታይ ዳዊት ዕዩኡ ዝቐንዓሉ ሰብኣይ ክኸውን ጀሚሩ? ዕልቦ ደቂ ተባዕትዮ 200 ቀቲልካ ምጻእ፣ ጓለይ ክበካ እንተበሎስ ቀቲሉ ይመጽእ። ከመይ ገይሩ? እግዚኣብሔር ምስኡ ነበረ። ብትሓልፎ ጎደና እግዚኣብሔር ምሳኻ እንድሕር ኣሎ ክትሓልፎ ኢኻ፣ ክትሓልፍዮ ኢኺ። እቲ ምስጢር፣ እቲ ነገራት፣ እቲ ኩነታት ንዳዊት ብኹሉ ነገር ዝጥዕም ኣይኮነን ነይሩ። በቲ ተሃደመ ፍልስጤማውያን እዮም። በቲ ተመጸ ሳኦል ዘሳድዶ እዩ። በቲ ተመጸ ስድርኡ እውን ኣታ ቆልዓ ዝብልዎ ዝሰቕጥዎ እዩ፣ ካብ ሓዊ ኣትሒዝካ። ግን እግዚኣብሔር ምስ ዳዊት ነበረ ይብለና። ከርተት እንተበለ እግዚኣብሔር መንበሪ እዩ ነይሩ። ኣብ ምድረ በዳ፣ ኣብ በረኻ እግዚኣብሔር ምስኡ ነይሩ። ናብ ፍልስጤማውያን ሃዲሙ ስጋብ ዝኸይድ ዕቑባ ኣብኡ ክሓትት ከሎ ኸዓ እግዚኣብሔር ምስኡ ነይሩ። እሞ እግዚኣብሔር ናብ ንግስነት ኣምጺእዎ ዶ? እወ ኣምጺእዎ። ከይጠዓስ ወዲ ሰብ ኣይኮነን። ኣምላኽ ንዓኺ ንዓኻ ዝበለልካ ቃል ዝጠዓስ ኣምላኽ ኣይኮነን። ብርግጽ ክትባረኽ ኢኻ ተይልካ ክትባረኽ ኢኻ። ክትባረኽ ኢኺ ተይልኪ ክትባረኽ ኢኺ። በየን? ብናይ ጽድቂ መገዲ። በየን? ብናይ እግዚኣብሔር መገዲ። በየን? ጎደና እግዚኣብሔር። መገድታተይ ከም መገድታትኩም ኣይኮነን። ጎደናታት እግዚኣብሔር ከኣ ከም ጎደናታት ናተይን ናትኩምን ናይ ዓለምን ኣይኮነን። እሱ ጥራይ ኣይኮነን። ዮሴፍ ኣዝዩ ዝተባረኸ፣ ኣዝዩ ብኹሉ ነገር ዝሰልጠነ፣ ኣምላኽ ድማ ምስኡ ዝነበረ፣ ዘይሓፈረ ኣብ ዘመኑ። ግን ዮሴፍ ናብ ንግስነት ክመጽእ ብሕልሚ ዝረኣዮ ኣሕዋቱ ክሰግድሉ፣ ኣቦኡ ክሰግደሉ፣ ንጉስ ኩላ ግብጺ፣ ንጉስ ኩላ ከባቢ ግብጺ ዝነበረ እዩ። ናይ ግብጺ ጥራይ ኣይኮነን። በየን መጺእዎ? ላዕሊ ላዕሊ ተባሂሉ ናብ ስልጣን። ዮሴፍ ብኸምኡ ድዩ መጺኡ? ዮሴፍ ካብ ፈተውቱ፣ ካብ ኣሕዋቱ ስደት መጺእዎ፣ ተሸይጡ ይብለና። ናበይ? ናብ ክምለሰሉ ዘይክእል ምድሪ። ጸላኢኹም ትርእይዎ ኣለኹም? ዳግም ክትምለሰሉ ዘይብልካ ነገር ይሸጡኻ። ዮሴፍ ግን ልቡ ኩሉ ግዜ ምስ እግዚኣብሔር ነይሩ። ንምንታይ እግዚኣብሔር ረሲዕኒ እትብሉ ሓው ሓፍቲ እንድሕር ኣለኹም ኮንኩም፣ እግዚኣብሔር ኣይረስዕን። እግዚኣብሔር ኣይረስዕን። ኣዴኻ እንተረሳዕትካ፣ ኣነስ ኣብ ኢደይ እንታይ ገይረኪ? ወቂጠኪ፣ ወቂጠካ። ብርግጽ እግዚኣብሔር ኣይርስዕን እዩ። በረኸት፣ እግዚኣብሔር በረኸት እዩ። በረኸተይ ኢኻ በልዎ። ንስኻ ሓይለይ ኢኻ በልዎ። ጸውዕዎ። ሓደ ሓደ ግዜ ሰኣን ምጽዋዕና በረኸትና ጠልጠል ኢሉ ከሎ ምእካቡ ባዕልና ንስእኖ ኢና። እምበኣር ዮሴፍ ክንሪኦ ከለና ምስ ተሸጠሲ ከርተት እዮም ኣቢሎም። ሎሚ ሰበይቲ ንዓይ ኢላትካ ጦምበላሕ። እሱ ግን እንታይ ኢሉ? እዚ ኣብ ቅድሚ እቲ ብእምነት ዘእተወኒ ሰብኣይክን ኣብ ቅድሚ እቲ ኩሉ ዝኽእል እግዚኣብሔር ጎይታ ሰራዊትን ኣይገብሮን እየ። መከራ ከምጽኣልካ እየ፣ ይምጻእ። ካብ መከራኻ ናብ መከራ፣ ናብ ዝኸፍአ ቤት ማእሰርቲ። ሕልሚ ሰባት፣ ጸገም ናይ ሰባት፣ ምጽንናዕ ኮንካ፣ ንፈውሲ ኮንካ፣ ብብዙሕ ነገር ረድኤት ኮይንካ፣ እወ፣ ኣይርስዓካን እየ ኣነ ንዓኻ። ኣብ ግዜ ሽግረይ ዝኾንካኒ ኳን እየ። ኣይርስዓክን እየ። ኣብ ግዜ ሽግረይ ዝኾንክኒ ኳን እየ ዝበሉኻ ሰባት ከኣ ዳሕራይ ይርስዑኻ፣ ይርስዑኻ። ንምንታይ? እግዚኣብሔር ምኽንያት ኣለዎ። ኣቦይን ኣደይን እንተረስዑኒ፣ ንሱ እንታይ ይገብረካ? እርንበካ። እግዚኣብሔር ዝእርንብ ኣምላኽ እዩ። ተረሲዑ። ንዮሴፍ ዘዘክር ነገር ግን መጺኡ። ንጉስ ግብጺ ክሓልም ኣለዎ። ስለምንታይ? ዮሴፍ ክመጽእ እስከ መገዲ እግዚኣብሔር በሉ። መገደይ እስከ ጣጥሓለይ በልዎ ንጎይታ። ንጉስ ግብጺ ፈርዖን ክሓልም ከሎ፣ ገላውኡን ኣብ ምድሪ ግብጽን ሕልሙ ክፈትሕዎ ከም ዘይክእሉ ገይሩ እዩ እግዚኣብሔር ዓጽይዎ። ቅድሚ ሕጂ ግን ዝፈትሑ ሰባት እዮም ነይሮም። መጽሓፍ ጽቡቕ ጌርና ተርኢናዮ፣ ዝፈትሑ ሰባት እዮም ነይሮም። ስለምንታይ እንድሕር ኢልና፣ ዮሴፍ ክጽዋዕ ስለ ዝደለየ እግዚኣብሔር ንኹሉ እንታይ ገይርዎ? ዓጽይዎ። ንሱ ዝዓጸዎ ማንም ኣይከፍቶን፣ ንሱ ዝኸፈቶ ማንም ኣይዓጽዎን። ሃሌሉያ! እግዚኣብሔር ዝተመስገነ ይኹን። እምበኣር ኩላቶም ምስ ተጨነቑ፣ ምፍታሕ ምስ ሰኣንዎ እዩ። እዚ ሰብ እዚ ረሲዕዎ ነይሩ። ኣሃ፣ ሕጂ ዘኪረ፣ ሕጂ ዘኪረ። ንሕልመይ ዝሓለመለይ፣ ከምቲ ዝበሎ ኸኣ ዝተፈጸመለይ ሰብ ሓደ እብራዊ ኣብ ቤት ማእሰርቲ ኣሎ። መዓስ ናይ ኩሎም ክገልጽዎ ዘይክእሉ ገይሩ እግዚኣብሔር ምስ ዓጸዎ። ይምጻእ፣ እንታይ ክገብር ኣለዎ? ክቕይር፣ ክሕጸብ፣ ክዳሎ፣ ተዳልዩ ኸኣ ናበይ መጺኡ? ናብ ቅድሚ ንጉስ ፈርዖን መጺኡ። ገላጺ መን እዩ? ዋ! ነቲ ሕልሚ ድማ ጽቡቕ ገይሩ ገለጸሉ ይብለና። እምበኣር ዮሴፍ ኣበይ ክገዝእ ጀመረ? ኣብ ምድሪ ግብጺ ክገዝእ ጀመረ። ዝሸጥዎ የሕዋቱ ድማ ጥሜት ምስ ኮነ፣ ናብ ምድሪ ግብጺ እንተኸዱስ፣ ኣቦይ ያዕቆብ፣ ኣቦይ ያዕቆብ፣ ዮሴፍ ወድኻ ኣብ ምድሪ ግብጺ ይገዝእ ኣሎ። ሃሌሉያ! ሃሌሉያ! ኣሜን። እቲ ዝተሸጠ ዮሴፍ ከኣ ኦሮማይ ዝበሎ ክዛረብሉ ከለዉ የሕዋቱ ንምድሪ ግብጺ ክሽምቱ ኢሎም ምስ ከዱ፣ እቲ ንሳቶም ዝሸጥዎ ዮሴፍ ሓዎም ንጉስ ኮይኑ ምስ ጸንሐ፣ ኪዱ በሉ ነቦይ ኣበስሩ ምስ በሎ፣ ኣቦይ፣ ወድኻ ዮሴፍ ኣብ ምድሪ ግብጺ ብምልእታ ይገዝእ ኣሎ። ትገዝእ ደሊኻ? ትገዝእ ደሊኺ? ኣብ ናይ ክርስቶስ ቃል ከይተሰረትካ ኣይትገዝእን ኢኻ። ብትኽክል ኣሕዋተይ፣ ትኽክለኛ ነገር ክበኩም ጽቡቕ እዩ። ሓደ ሓደ ግዜ ትኽክለኛ ነገር ክንምህር ዝኸብደና ግዜ እዩ ዝኸውን ዘሎ። ትኽክለኛ ክንምህር ግን እቲ ዝበለጸ። ካብ መንፈሳዊ ነገር ዕዮ እንዓዮ፣ ስጋዊ ነገር እንዓዮ ይበዝሕ። የድክመና ዶ ኣሎ? እብለና። ኤውሮጳውያን ከኣ ስጋና በልዕዎ ድፋጫና የውጽኡና። ዝኸፍአ ስራሕ ይህቡና። ሞጎስ ኣይትረክብን ኣብ ስራሕኻ። ሞጎስ ክትረክብ ኣብ ስራሕ፣ ጽቡቕ ዝኾነ ስራሕ ክትረክብ፣ ዕረፍቲ ዘለዎ ናብራ ክንነብር፣ ከም ቃሉ ተተመላሊስና ጥራይ እዩ። እግዚኣብሔር ዝተመስገነ ይኹን። ከም ቃሉ እንተተመላሊስና መንበሪና ክኸውን እዩ እግዚኣብሔር። መንበሪና ክኸውን እዩ እግዚኣብሔር። እምበኣር በዚ ቃል እዚ ገይረ ክውድእ እየ። ዘፍጥረት 39:2፣ እግዚኣብሔር ምስ ዮሴፍ ነበረ እሞ፣ ንሱ ዕዩኡ ዝቐንዓሉ ሰብኣይ ኮነ፣ ኣብ ቤት እቲ ግብጻዊ ጎይትኡ ድማ ነበረ። ናብ ንግስነት ከይመጸ ከሎ ዕዩኡ ዝቐንዓሉ ሰብኣይ እዩ ነይሩ። እቲ ምስጢር ክነግረኩም፣ ያዕቆብ ናብ ላባን ከይዱ። ላባን ሓደ ነገር ኢልዎ፣ ጓለይ ክበካ እንተኾይነ 7 ዓመት ተገዛእኒ ኢልዎ። ምኽንያት ናይ ጉስነቱ ኸኣ ቁሩብ ጥሪት ሂብዎ። እተን ጥሪት ያዕቆብ ድማ ብዕጽፊ ክወልዳ ጀመራ ይብለና። ኣዝየን ድማ ተባዝሓ ይብለና። ጥሪት ላባን ግና ከም ንቡር ክጓዓዛ ዘገም ኢለን ጀሚረን። ላባን ኣቦኡ ድማ ነዚ ምስ ረኣየ ጠባሪ ስለ ዝነበረ ከምዚ ኢልዎ፣ እዘን ናተይ ዝነበራ ንዓኻ እህበካ ኣለኹ፣ እዘን ወላድ ግና ንዓይ እየ ዝወስደን ብምባል ወሲድወን። እግዚኣብሔር ድማ እቲ ሓሳብ ከምቲ ላባን ዝጠወዮ እግዚኣብሔር ከኣ ተጠውዩ። ብርግጽ እየ ዝብለኩም፣ እግዚኣብሔር ከኣ ምስ ሓሳብ ላባን ተጠውዩ። ላባን ክቕይር ከሎ እግዚኣብሔር ድማ ምስኡ ቀይሩ። ነተን ዘይወልዳ ዝነበራ ወላድ ገይርወን። ነተን ዝወልዳ ዝነበረ ላባን ዝወሰደን ከኣ ከም ዘይወልዳ ገይርወን። እቲ ምስጢር እንታይ እዩ? እግዚኣብሔር ምስ ያዕቆብ ስለ ዝነበረ፣ ክባርኾ ከኣ ስለ ዝደለየ። ትሪእዎ ኣሎ? እግዚኣብሔር ምስ መን ስለ ዝነበረ? ምስ ያዕቆብ ስለ ዝነበረ፣ ክባርኾ ከኣ ስለ ዝደለየ። እግዚኣብሔር ምሳኹም ምህላው ትፈልጡ ዲኹም? ድሕሪ ኣረጋጊጽኩም ክባርኸኩም እዩ። እግዚኣብሔር ክባርኸኩም እዩ። ብርግጽ ንሱ ምሳይ እንድሕር ኣሎ ኮይነ ዝተባረኩ ሰብ እየ ዝኸውን። ኣሜን። ናብራይ ጥዒሙሉ ባኻ፣ ናብራይ፣ ናብራይ ጥዒሙሉ ባኻ፣ ናብራይ፣ ናብራይ ጥዒሙሉ ባኻ፣ ናብራይ፣ ናብራይ ጥዒሙሉ ባኻ፣ ናብራይ ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጉስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጉስ። ካብቶም እኽሎምን ወይኖምን ምስ በዝሓሎም፣ ኦሆሆይ፣ ዝሕጎሱ ኣብሊጽካ፣ ኣብሊጽካ ሓጎስ ኣብ ውሽጠይ ኣንበርካ።